ሻሎም ቤተሰብ፣ እግዚአብሔር አምላክ ከመይ ጸኒሕኩም። ሎም ድማ እንደገና ንህይወት ዝኾን ቃል ሒዝና ብንጉእ መፂና ኣለና። እዚ ቃል ፕሊስ ንጎንጎ እንዳኣተኹም ክሰምዖ ንኩልኩም ክላበወኩም ደሊ። እንተ ደኣ ከይቋረፅኩም ኣንጊህኩም ትሰምዖ እንተ ደኣ ኮንኩም ኣብ ሂወትኩም ዝረአ ለውጢ ክብሪ በረኸት ክትርኢሉ ኢኹም። ምክንያቱ ብናይ መንፈስ ቅዱስ መሪሕነት ስለ ንገብሮ ዘለና ብግቡእ ተተጠቂምኩምሉ እሱ ከዓ ክጠቕመኩም እዩ። ጎይታ ባርኽ። ሎም እንካፈሎ ቃል ብዘይ መንፈስ ቅዱስ ኣብ ሓቂ ኣይንመላለስን ኢና ዝብል እዩ። ብዘይ መንፈስ ቅዱስ ኣብ ሓቂ ኣይንመላለስን ኢና እንታይ ማለት እዩ? ኣብ ሓቂ ኣይንመላለስን ኢና ሓቂ ኸ እንታይ ማለት እዩ? ርኢኹም ብሩኻት ብዙሕ ፅቡቕ ነገር ክትገብሩ ትኽእሉ ኢኹም፣ ግን ኣብ ሓቂ ምምልላስ ማለት ኣፍቲ እግዚኣብሄር ኣምላኽ ዝመደበልካ ርእስኻ ኣብኡ ምርካብ ማለት እዩ። ርኢኹም ብትኽክል ንኣምላኽ ኣብ ሓቂ ነቢርካ ትበሃል ከም ድላይካን ብዝደለካዮም ስለዝኸድካ ወይ ብዙሕ ፅቡቕ ነገር ስለዝገበርካ ኣይኮነን። ኖኖኖ እሱ ብዘይበለካ ኸድካ ብዙሕ ፅቡቕ ነገር እንተገበርካ ንኣምላኽ ጌና ዘየድማዕካ ሰብ ኢኻ። ምክንያቱ ንኣምላኽ ዘድማዕካ ሰብ ኢኻ ክትበሃል እንተ ደኣ ኮንካ ድምፁ እንዳተኸተልካ ኣብቲ እሱ ዝመደበልካ ስፍራ ትርከብ እንተ ደኣ ኮንካ በቲ እሱ ዝሓንፀ ፀልካ ጎደና ትኸይድ እንተ ደኣ ኮንካ ካብቲ እሱ ዝመደቦ ወፃኢ ተዓዊተ ትብሎ ዓወታት ብምሉኡ ንዓኻ እዩ ዓወት፣ ንዓኸ እዩ ዓወት ዳኣ እምበር ንኣምላኽ ግን ዕውት ሰብ ኣይኮንካ። ስለዚ ብትኽክል ነቲ ዝተፈጠርካሉ ዕላማ ክሳብ ክትነብር ዘይከኣልካ ብትኽክል ኣብ ሓቂ ኣይትነብርና ኣለኻ። ስለዚ ኣብ ሓቂ ንክንነብር ብትኽክል ክረድአና ዝኽእል ናይ ሓቂ መንፈስ ተባሂሉ ተፀዊዒ ዘሎ መንፈስ ቅዱስ ጥራሕ እዩ። እሲ ከምቲ እግዚኣብሔር ኣብ ልቡ ንዓኸ ዝመደቦ፣ ከምቲ ኣምላኽ ኣብ ልቡ ንዓኻ ዝመደቦ ንርእስኻስ ኣብቲ ነገርቲ ክትረኽባ ዘሕግዘካ እቲ ንልቢ ኣምላኽ ድምርምር መንፈስ ቅዱስ እዩ። መፅሓፍ ቅዱስ ከምዚ ኢለ ዮሃንስ 16:13 እቲ መንፈስ ሓቂ ምስ መፀ ግና ንሱ ዝሰምዖ ዘበለ እዩ ዝዛረብ እምበር ካብ ርእሱ ኣይዛረብን እዩ እሞ ንሱ ነቲ ዝመፅእ ከፍልጠኩም ናብ ኩሉ ሓቂ እውን ክመርሐኩም እዩ። ሪኢኹም ሓደ እቲ መንፈስ መንፈስ ሓቂ ኢልዎ ካልኣይ እዚ መንፈስ ሓቂ እዚ ምስ መፀ ኢሉ ናብ ኩሉ ሓቂ ሲ ክመርሐኩም እዩ፣ ነቲ ዝመፅእ ከዓ ከፍልጠኩም እዩ። ኣየና እቲ ዝመፅእ? እቲ ዝመፅእ ስሌኻ ተፃሒፉ ዘሎ ፅሑፍ፣ እቲ ዝመፅእ ስሌኻ ኣብ ልቢ ኣምላኽ ዘሎ ሓሳብ፣ ንዕኡስ ከፍልጠካ እዩ። ንምንታይ መታን ንዕኡ ክትነብሪ ክትዳሎ ወይ መታን ንዕኡ ክትነብር ክትዳሎ ክረድአካ መጀመርታ ኣብ ቅድሜኻ እግዚኣብሔር እንታይ መዲቡሎ የርእካ፣ ንዕኡ ምስ ርኣየካ ድማ ናብኡ ንክትበፅሕ ይሕግዘካ፣ ይረድአካ፣ ይድግፈካ። ምክንያቱ እዚ መንፈስ እዚ ናይ እግዚኣብሔር ልቢ መዓሙቕ ዝምርምር መንፈስ እዩ። ስለዚ ነቲ ካብ ኣምላኽ ዝኾነልካ ነቲ ካብ ኣምላኽ ዝተመደበልኪ ንዕኡ ንክትፈልጢ እንኮ ክረድአክ ዝኽእል መንፈስ ኣምላኽ ጥራሕ እዩ። ስለዚ መፅሓፍ ቅዱስ ቀዳማይ ቆሮንቶስ ምዕራፍ 2:11 እቲ ኣብኡ ዘሎ መንፈስ እንተዘይኮይኑ ኣብ ሰብ ዘሎ ነገር ዝፈለጥከ እንታዋይ ሰብ እዩ? ከምኡ ውን መንፈስ ኣምላኽ እንተዘይኮይኑ ሲ ነቲ ኣብ ኣምላኽ ዘሎ ሓደ እኳ ዘይፈልጦ የልቦን። ንሕና ግና እቲ ብኣምላኽ እተዋሃበና ምእንቲ ክንፈልጥ ሲ ነቲ ካብ ኣምላኽ ዝኸውን መንፈስ እምበር መንፈስ ዓለም ኣይተቐበልናን ይብል። ሪኢኹም ብሩኻት ነቲ ካብ ኣምላኽ ዝኾውን መንፈስ እምበር መንፈስ ዓለም ኣይተቐበልናን። ንምንታይ በታን ነቲ ካብ ኣምላኽ ዝኾነን ዝተዋሃበናን ክንፈልጦ? ስለዚ ብሩኻት ኣስተውዕሉ፣ ብትኽክል ኣምላኽ ኣብ ዝመደበልኩም ክትነብሩ ናይ ብሓቂ ትደሊ እንትኾንኩም፣ ብትኽክል እግዚኣብሔር ኣምላኽ ንዝፈጠረካ ዕላማ ክትነብሪ ትደሊ እንተደኣ ኮንኪ ናይ ግድነት ካብ ኣምላኽ ዝመፀ መንፈስ ኣምላኽ ንዕኡ ክትክተል ኸድልየኪ እዩ። ብዙሓት ክርስትያናት ሽግርና ነቲ መንፈስ ምኽታል ስለዘይንላመድ እዩ። ብዙሓት ክርስትያናት ፀገምና ንመንፈስ ቅዱስ ምስዓብ ንህይወትና ስለዘየሰልጠናያ እዩ። ዳስ ዋይ ዓበይቲ ክንከው እንዳተገብአና ናእሽቲ ኮይና ንውድእ፣ ዕውታት ክንከው እንዳተገብአና ደይ ዕውታት ኮይና ንውድእ፣ ኣብ ካልእ ስፍራ ክንርከብ እንዳተገብአና ኣብ ደይተባሃልናየ ስፍራ ንርከብ። ኣምላኽ ኢንጂነር ክትከውን ተመዲቡልካ ቢዝነስማን ክትከውን ኣየድልየካን እዩ። እሲ እግዚኣብሔር እንተ ቢዝነስማን ክትከውን እተ ንዓኻ መዲቡልካ ኣሎ ኮይኑ ካልእ ዓይነት ዓውዲ ሒዝካ ክትዓብቡ ኣየድልየካን እዩ። ባህላ ኣዘራርባ እንታይ ከረድአኩም ደሊኹም ዝብለኩም ዘለኹም ኩሉም ብኩሉን ክትዓቢ ፍቓድ ኣምላኽ እንድዩ። ግን ሓደ ስእሊ እየ ከትሕዘኩም ደልየ። ንሓደ ሰብ እግዚኣብሔር ኣምላኽ ብቢዝነስ ክዓቢ እንተ ሓንፂፁሉ ኣሎ ኮይኑ እዚ ሰብ ግን ነቲ ናይ ቢዝነስ ዓለም ገዲፉ እንተ ኣብ ካልእ ዓውዲ ብኡ ክዓቢ እንተ ጀሚሩ ኦሬዲ ነቲ ኣምላኽ ንህይወቱ ዘዳልወሉ ነገራት ሚስጌርዎሎ ሲሒትዎሎ። ስለዚ ኣምላኽ ክሪኦ ከሎ እንታይ እዩ ዝብሎ? ነቲ ዝመደብኩልካ ኣይነበርካን እዩ ዝብሎ። ብካልእ ኣዘራርባ ብልክዕ ነቲ እግዚኣብሔር ዝመደበልኪ ብልክዕ ንዕኡ ነቢር ክትዓዊትኪ ንእግዚኣብሔር ኣኽቢርክ ክትሓልፈ ትደሊ እንተ ኮንኪ ነቲ መንፈስ ኣባኺ ዘሎ ፅን በልዮ ንሱ ረዳይኪ እዩ። ንስኹም ብሉፃትን ክቡራትን ኢኹም። ሻሎም።